ሰላም ከመይ ኣለኹም ድሓን ዘለኹም መታዓቢቲ ስፖርታውያን ፈተውቲ ስፖርት ኩላትኩም ማሕበራ ከመይ ኣለኹም ኣብ ሙሉእ ዓለም ትርከቡ መታዓቢተይ መጻወተይ ደቂ ቤት ትምህርተይ የዕሩኽተይ መሓዙተይ ከመይ ትኾኑ ኩላትኩም ድሓን ዲኹም ኣነ ፀሓይነሽ ዘርኣይ ተባዕታይ በሃል ኣብ 1966 ኣብ ኣስመራ ገዛወንዳ ጣልያን ተወሊደ ዓብን ገና ካብ ህፃንነተይ ብገዛውቲ ዝጀመረ ናይ ቤት ትምህርቲ ከምኡውን እንዳበለ ብዙሕ ዓይነት ስፖርትን ስነ ጥበብን ትምህርቲ ብምውሳድን ብምንጣፍን ሓያሎ ዓውድታት ስፖርት ኣብ ዝተሓፀረ ግዜ ክመልኮ ክኢለ ምስ ዝተፈላለያ ክለባት ብምጥርናፍን ድማ ኣብ ዓውድታት ኩዕሶ እግሪ ኩዕሶ ሰኪዔት ኩዕሶ መርበብ ክሳብ ክሕሪት ጋንታ ኤርትራ ተጫዋቲት ኮይነ ከምኡውን ኣብ ስነ ጥበብ ዓውዲ ሙዚቃ ኣብ ማርሽ ባንድ ታምቡር ኣብ ላይቭ ድራም ከም ድራመር ኮይነ ተጫዊተን ይጫወትን ኣለኹ ብምቕጻል ካብ ዌፋ ካፍ ፊፋን ናይ ላዕለዋይ ደረጃ ናይ ዳያኑን ናይ ኣሰልጠንትን ስልጠና ብምውሳድ ካብ ታሕተዋይ ፅፍሒ ክሳብ ላዕለዋይ ፅፍሒ ስልጠና ብምውሳድ ሓላፊት ምክትታል ደቂ ኣንስትዮ ፌደሬሽን ኩዕሶ እግሪ ኤርትራ ብምዃን ንሃገረይ ሰሪሐን ኣገልጊለን ኣብዚ ሕጂ እዋን ኣብ ዝነብረሉ ዘለኹ ሃገረ እንግሊዝ ካብቲ ምስ ደመይ ዝተዋሃሃደ ፍቕሪ ስፖርት ከይተፈለኹ ኣብ ናይ ኮሚኒቲ ናይ ሃገርና ተመኩረይን ፍልጠተይን ኣብ ምትሕልላፍ ይርከብ ማሕበር ስድራ ቤት ስፖርት ኤርትራ ኣብ ካሊፎርንያ ን10 ዓመት በኽሪ በዓል ብምብዓላ መወዳእታ ዘይኮነስ ካብ መጀመርታ ናይ ሰፊሕ ራእይን ተልእኾን እቲ ዝሰፍሐ 10 ዓመታት መሰረት ድልድል ኮይኑ ንቕድሚት ድማ ዝዓበየ ነገራት ብሓባር ክንሰርሕ ኢና ንዕለት 4 ሓምለ 2025 ኣብ ካሊፎርንያ ኣብ ታሪኻዊ ምትእኽኻብ ናይ ዝሓለፈ 10 ዓመታት ዓወትና ነብዕል ንመጻኢ ድማ ሓበራዊ ቃልና ንሕድስ ኩልኹም ኣባላትን ደገፍትን ደለይቲ ሰናይን ብኽብሪ ይዕድመኩም ኣለኹ ብድሓን ምፁ ሓፍትኹም ፀሓይነሽ ዘርኣይ ተባዕታይ ይቐኒለይ